00 ትርጉሙን በተመለከተ አንዳንዶች እንዲህ ነው፣ እንዲህ ነው፣ እንዲህ ነው ሲወዛገቡ አያለሁ። ባለቤቱ እዚህ ጋር ቁጭ ስላለ አሁን መልስ ያገኝታል። እስኪ 00 ዘፈኑ አጠቃላይ ሀሳቡ ምንድን ነው? 00 ያው የባህል ይዘት ያለው ነው። ውጭ ሀገር ብትሆን፣ ካናዳ ብትሆን፣ አሜሪካ ብትሆን፣ ውጭ ሀገር የሆነ ቦታ ብትሆን ያለ አብሮ አደግ፣ ያለ እናት አባት የተወለድክበት አፈር ራሱ ይናፍቅሃል። ትግራይ ያለ አንቺ እኔ ባዶ ነኝ። እኔ ያለ እናንተ፣ ያለ አብሮ አደጌ፣ ያለ እናት፣ ያለ አባቴ፣ ያለ ሰፈር ሁሉም እኔ ያለ እናንተ በጣም እኔ ዜሮ ነኝ ማለት ነው ዘፈኑ። እኔ 00 ሲባል ሰለሞን ተካልኝ አንዴ ከምዚ ዝረኣኹምዎ ክቡር ኣርቲስት ዜናዊ ሃይለማርያም ሓውና ናይዛ ደርፊ ትርጉም ሂቡና ኣሎ፣ ሂብዎም ኣሎ ማለት እዩ። ንሕና ድማ ብዙሕ ብብዙሕ ከከም ዝተረኣየና ርእይቶታት ኣብ ሙሉእ ሶሻል ሚድያ ዋጭ ዋጭ የብለና ኣሎ ማለት እዩ። ሶ ልምንታይ ከምኡ ከም ዝበለ፣ ልምንታይ ክቐያይሮ ክኢሉ ባዕሉ እዩ ዝፈልጦ። ብሓፈሻ ግን ነቲ ህዝቢ ነቱ ልምንታይ ከምኡ ኢሉ ከም ትርጉሙ ከም ዝቐየሮ ባዕሉ ግልፂ ክገብረሉ ተስፋ ይገብር። እቲ መንነቱ፣ ትግራዋይነቱ፣ እቲ ደርፊ ሃም ዝተቐበልናዮ ሙሉእ ዓለም ወላ ሙሉእ ኢትዮጵያስ ብለይላ ኣና ዘይረኣዩ ብዘይ ኣንሕና ኢልና ኢና ሒዝናዮ ነይርናዋ። ማልዳ ክነግረና ተሎ እስኻ እውን ደሪፍካ ክትበና ተለኻ ማለት እዩ። ዝርዝሮ ክቡር ኣርቲስት ዜናዊ ሃይለማርያም ሓውና ነቲ ደርፊ ትርጉም ንምንታይ ሃም ዝቐየርካዮ ባዕልኻ ግልፂ ክትገብረልና ንዓና ንተመልከትትኻ፣ ንዓና ንፈተውቲ ደቂ ዓድኻ ኣሕዋትኻ ተስፋ ንገብር ማለት እዩ። ኣርቲስት ዜናዊ ሃይለማርያም ብኸምዚ ኩነታት እንትዕዘብ ድማ ንበዓል ኢሳያስ ታደሰ ኣብ መንጎ ኣብቲ ሕማቕ ሰዓት ኮይኑ ንብዓት ኣደይ እንትሕበስ ክብሪ ኣደይ እንትድበስ ሽዑኡ ከርክበሉ እየ ክሕጎስ ኢሉ ኣብ ሽልማቱ ሰዓት ሓጎሱ ዘይገለጸ ሓዘኑ ብቻ ዝገለጸ ብመንነቱ ኒሕን ሓቦን ዘስነቐ ትግራዋይ ኣዘኪርካኒ ማለት እዩ። ኣዘኪሩኒ ማለት እዩ። ንኢሳያስን ንበዓል ከምኡን ዝበሉ ብጣዕሚ ሓይለኛታት ዝኾኑ ኣርቲስትታት ዘኪረ ማለት እዩ። ማሉዳ ሓውና እውን ነዚ ምስክር ንክኸውን እዚ ቪድዮ እዚ ሒዝካዮ ስለ ዝጸናሕካ፣ ፖስቲትካልና ስለ ዝጸናሕካ፣ ሂብካና ሓዝዎ ኢልካ ስለ ዝጸናሕካ የቐንየልና ንብለካ ኣንታ ንፉዕ።